ትሱነት አነቃቃሕቲ ሓሳባት ደራሲ ዓወት ልጃለም ተራኺ ዓወት ልጃለም ሳልሳይ ሕታም ምዕራፍ 4 ሓጎስ ሓጎስካ ኣይተጽናሕዮ ኣብ ቀጻሊ ሕጉስ ክትከውን ኣይትጸበ ሕጉስ ንምዃን ዘለካ እቲ ዝበለጸ ግዜ ሎማዓንቲ እዩ። ሮይ ቲ ቤነት ምስጢር ሓጎስ እትፈትዎ ኣብ ምስራሕ ከይኮነስ እትሰርሖ ኣብ ምፍታው እዩ ዘሎ። ጄምስ ማቴው ባሬ ብዙሓት ሰባት እትፈትዎ ህይወት ምርካብ ሕጉስ ይገብረካ ይብሉ። ኣነ ድማ ሓጎስ እትፈትዎ ህይወት ምፍጣር ይሕግዘካ ይብል። ቦኒ ሎንስቤሪ ሓደ ሰሓቕ ዘይፍለዮም ወትሩ ሕጉስ ሽማግለ ነበሩ። በዚ ኩነታቶም ዝተገረመ ሓደ ጋዜጠኛ ምስጢር ሓጎሶም ክፈልጥ ናብ ገዝኦም ከይዱ ይሓቶም። ኣቦይ ኩሉ ሻቢኹም ትስሕቑ ንምዃኑ ክንዲዚ ዝኣክል ሕጉስ ዝኾንኩሉ ምስጢር እንታይ እዩ? ኢሎም ስሒቖም መልሲ ቐጸሉ። ንግሆ ክትስእ እንከለኹ ክልተ ምርጫ ጥራይ እዩ ዘለኒ፣ ሕጉስ ምዃን ወይ ዘይሕጉስ ምዃን። ኣየናይ ዝመርጽ ይመስለካ? ኢሎም ንሕትኡ ብሕቶ መሊሶምሉ። ሕጉስ ምዃን ኢልዎም። በቃ ንሱ እቲ ምስጢር ሓጎሰይ ኢሎሞ። ዝተሓበአ ምስጢር ሓጎስ ክፈልጥ ዝኸደ ጋዜጠኛ እቲ ምስጢር ምርጫ እዩ ኢሎሞ። ካብዚ ንርድኦ ሓጎስ ብቐንዱ ናይ ምርጫ ጉዳይ ምዃኑ እዩ። ሓጎስ ልዕሊ ግዜያዊ ደስ ዝብል ስምዒትን ጽቡቕን ትርጉማውን ህይወት ናይ ምንባር ኩነታት እዩ። ሎተሪ በፂሕካ ዝስማዓካ ግዜያዊ ፈንጠዝያ ኣካል ሓጎስ እዩ። ሓጎስ ግን ንሱ ጥራይ ኣይኮነን። ሓጎስ ቀጻልነትን ዕምቆትን ዘለዎ ቅሳነትን ኣእምራዊ ሰላምን እዩ። ንኣብነት ለጥ ኢልካ ትድቅስ እንተኾንካ ሕጉስ ኢኻ ማለት እዩ። ድቃስ እንዳኣበየካ ትገላበጥ ወይ እውን ኣብ መንጎ ድቃስካ ትፍርር እንተኾንካ ግና ሓጎስካ ናይ ምዝራጉ ምልክት ክኸውን ይኽእል እዩ። ሓጎስ ክበሃል እንከሎ ሶቕ ኢልካ ዓይንኻ ዓሚትካ ምሕጓስ ማለት እውን ኣይኮነን። ዘይተመርመረ ሓጎስ ዕሽነት እምበር ሓጎስ ኣይኮነን። ከምቲ ሚል ዝተባሃለ ሊቅ ካብ ዕጉብ ዓሻ ዘይዓገበ ሶቕራጦስ ምዃን ይሕሸኒ ዝበሎ ዕጉብ ዓሻ ምዃን ጽቡቕ ሸቶ ክኸውን ኣይኽእልን። ብዛዕባ ሓጎስ ክነውግዕ እንከለና ብዛዕባ ንቕሓታዊ ሓጎስ ኢና ነውግዕ ዘለና። ኣወንታዊ ሳይኮሎጂ ወይ ከዓ ፖዚቲቭ ሳይኮሎጂ ዝበሃል ክፍሊ መጽናዕቲ ንሓጎስ ኣበርክቶ ዘለዎም 3 ዓይነታት ህይወት ኣነጺሩ ኣሎ። ንሳቶም ድማ ደስ ዝብል ህይወት ወይ ከዓ the pleasant life፣ ዝተዋሰበ ህይወት ወይ ከዓ the engaged life፣ ከምኡውን ትርጉማዊ ህይወት ወይ ከዓ the meaningful life እዮም። ደስ ዝብል ህይወት ማለት በቶም ናይ ስምዒት ህዋሳትና ንህይወት እንዳስተማቐርና ደስታ ምርካብ ማለት እዩ። ከምዚ ቸኮሌት በሊዕኻ ዝስምዐካ ደስታ ማለት እዩ። ዝተዋሰበ ህይወት ክንብል እንከለና ድማ ሰባት ነንሕድሕድና ብምትእሳርን ብምትሕጋዝን እንረኽቦ ሓጎስ እዩ። ሓደ ሰብ ጽቡቕ ሓዳር ብምምስራት ወይ ኣብ ስሩሕ ዕውት ብምዃን ክሕጐስ ይኽእል። ትርጉማዊ ህይወት ድማ ትርጉም ህይወትና ብምርካብን ንመሰረታዊ ክብርታትና ብምውፋይን እንረኽቦ ሓጎስ እዩ። ሓደ ሰብ ንጽጉማት ብምሕጋዝ ዋላ እናተሳቐየ ሓጎስ ክረክብ ይኽእል እዩ። ንኣብነት ማዘር ትሬዛ ውልቃዊ ናብራ ኣገዲፋ ጽጉማት ኣብ ምሕጋዝያ ሙሉእ ህይወት ኣሕሊፋቶ።
ግን ካብቶም ዓለምና ዝረኣየቶም ሕጉሳት ሰባት ሓንቲ እያ። ምስጢር ሓጎሳ ድማ ትርጉማዊ ህይወት ምንባራ እዩ። ብድምር ሕጉስ ህይወት ንኽትነብር ደስታ ወይ ከዓ ፕሌዠር፣ ውስስብ ወይ ከዓ ኤንጌጅመንት፣ ከምኡውን ትርጉም ወይ ከዓ ሚኒንግ የድልየካ ማለት እዩ። ቀንዲ ምንጪ ዘለኣ ሓጎስ ግን ትርጉማዊ ህይወት እዩ ምባል ይከኣል። ደስታን ውስስብን ክገለባበጡ ይኽእሉ እዮም፣ ትርጉም ግን ዳርጋ ቀዋሚ እዩ። ኣብዚ ዘሎ ዓብዪ ቁም ነገር ግን ሰለስቲኦም ገዝኣት ሓጎስ ኣገደስትን ሚዛን ክሕዙ ዝግብኦምን ምዃኑ እዩ። ሓጎስ ዝያዳ ንምርዳእ ሓጎስ ማለት ዘይኮኑ ምርኣይ ይከኣል እዩ። እዞም ዝስዕቡ ንሓጎስ ኣይገልጹን። ሓጎስ ኩልሻብ ጽቡቕ ስምዒት ምህላው ኣይኮነን። ኩልሻብ ጽቡቕ ስምዒት ክህልወካ ኣይኽእልን። ብህይወት ክሳብ ዝሃለኻ ሕማቕ ስምዒታት ክስምዑኻ ግድን እዩ። ግን ኣብ ስራሕኻ ናብ ዕላማኻን ክሳብ ዘተኮርካ እዚኦም ብመሰረቱ ሕጉስ ከይትኸውን ክክልክሉኻ ኣይኽእሉን። ብመሰረቱ ከም ሕርቃን፣ ፍርሕን ሕፍረትን ዝመሳሰሉ ሕማቓት ስምዒታት ኣካል ህይወት ስለ ዝኾኑ ከም ተመክሮ ህይወት ክትሪኦም እምበር ከም ፀገም ክትቆጥሮም ኣይግባእን። ብመሰረቱ ዝወፁ ዝኸዱ እምበር ቀወምቲ ድማ ኣይኮኑን። ሓጎስ ጉዕዞ እምበር ፌርማታ ኣይኮነን። ሓጎስ በብግዚኡ ብእትሰርሖ ስራሕ እትረኽቦ ሽልማት እምበር ብሓደ ግዜ ሸሚትካዮ ኮፍ እትብል ነገር ኣይኮነን። ሓጎስ እትገብሮ ንምሕኻር እትገብሮ ጉዕዞ እምበር እቲ ጫፍ ጎቦ ኣይኮነን። ሰሪሕኻ ፍረ ምርካብ ሓጎስ ይህበካ እዩ። ዝበለፀ ምንጪ ሓጎስ ግን እቲ ኸይዲ ህይወት እዩ። ስለዚ ኣብቲ ፌርማታ ከይኮነስ ኣብቲ መንገዲ ክትተኩር ኣለካ። ኣብ ሓጎስ ከይኮነስ ኣብቲ ሓጎስ ዘምጽእ ህይወት ክትተኩር ኣለካ። ዴነርን ኦሽን ዝተባሃሉ መምሃራን ስነ ልቦና ካብ 48 ሃገራት ኣብ ዝተውፃፅኡ 10,000 ሰባት ኣብ ዝገበርዎ መጽናዕቲ ሓጎስ ልዕሊ ትርጉም ህይወት ሃፍትን ገነትን ተደላይ ከም ዝኾነ ረጋጊፅና ይብሉ። እቲ ውድድር ንግደፎ እሞ ሓጎስ ተደላዩ ምዃኑ ግና ኣየካትዕን። መቸም ከይኮነሉ እንተተሪፉ እምበር ሓጎስ ዘይደሊ የለን። ዳላይ ላማ ዝተባሃለ ቲቤታዊ መምህር ቡድሃ ሕርቃንን ዓመፅን ፍቕሪ ብምስኣና እነርእዮ ምላሽ እምበር ተፈጥሮና ኣይኮነን ይብል። ተፈጥሮና ኣብ ክንዲ ሕርቃንን ዓመፅን ንፍቕርን ሓጎስን ዝተቐረበ እዩ ማለት እዩ። ሓጎስ ተደላይ ጥራይ ከይኮነስ ተፈጥሮኣዊ እውን እዩ። ኣብ 4 ጁላይ 1776 ዓ.ም ፈረንጂ ዝተኣወጀ ኣዋጅ ናጽነት ኣሜሪካ ወይ ከዓ US Declaration of Independence ኣብ መእተዊኡ ካብ ዘስፈሮም ቁም ነገራት ህይወት፣ ናጽነትን ድልያ ሓጎስን ሰባት ብፈጣሪኦም ዝተዓደልዎም ዘይግፈፉ መሰላት እዮም ዝብል እዩ። ሓጎስ ምስ ህይወትን ናጽነትን ኣመዓራሪኻ ምእዋጅ ክንደይ ዝኣክል ኣገዳሲ ከም ዝኾነ የርኢ። ሓጎስ ባዕሉ ሸቶ እዩ፣ ንኻልኦት ሸቶታት ድማ ምኽንያት እዩ። ነዚኡ ካብ ውልቀ ሰብ ሓሊፉ ብብርኪ ሃገር እውን ከም ሸቶ ዝተተሓዘ። ስለዚ ሓጎስ ይደሊ እየ እንትበልካ ዝግባአካ እምበር ዘይግባአካ ኣይሓተትካን። ተፈጥሮኣዊ መሰልካ እዩ። ሓጎስ ምድላይካ ምልክት ጥዑይነትካ እዩ። እዚ ማለት ግን እቲ ሓጎስ ዝፈጥር ህይወት ክትነብር ኣለካ ማለት እምበር ሓጎስ ኣበይ ዝርከብ እንዳበልካ ክትደሊ ኣለካ ማለት ኣይኮነን። ብመሰረቱ ሙሉእ ብምሉእ ሕጉስ ወይ ሕዙን ዝኾነ ሰብ የለን። ሓጎስን ሓዘንን ተፈራረቕቲ እዮም። ዝሕጉስን ዝሕዝንን ነገር ከጋጥመካ ግድን እዩ። ግን ድማ ኩሎም ሰባት ሓደ ይኮኑን። ገሊኦም ዋላ ዝሕዝን ነገር እንዳጋጠሞም በቲ ሓዘንን ከይተሰዓሩ ክሕጎሱ ዝጣበቡ ኣለዉ። ገሊኦም ድማ ንዘጋጥሞም ዋላ ደጋጥ ፀገማት እንዳግዘፉ
ዝብሉ ኣለዉ። ሓጎስን ሓዘንን ከም ክልተ ገጻት ሓንቲ ሳንቲም ሓቢሮም ዝኸዱን መሊኦም ዘይጠፍኡን እኳ እንተኾኑ መግለፂ ህይወትካ ሓጎስ ወይ ሓዘን ክኸውን ግና ይኽእል እዩ። ሓጎስካ ንምውሳኽን ምስኣን ሓጎስካ ንምቕናስን ክትጣበብ ትኽእል ኢኻ። ሓጎስ ባዕሉ ሸቶ እዩ። እዚ ማለት ረብሓ ሓጎስ ባዕሉ እዩ። ይኹን እምበር ኮላይ ንጥዕናን ዓወትን እውን ረባሒ እዩ። እዚ ሓፈሻዊ ኣባህላ ከም ዘለዎ ኮይኑ እዞም ዝስዕቡ ረብሓታት ሓጎስ ተመልከት። ኣብ ህይወት ዘለካ ዕግበት ክትውስኽ ይገብር። ንዓወት ሓጋዛይ ዝኾነ ክእለት ክትፈጥሪ ይሕግዘካ። መፍረያይነትካ ክትውስኽ ይሕግዘካ። ኣእምራውን ኣካላውን ጥዕናኻ ንኽትሕሉን ነዊሕ ዕድመ ንኽትነብርን ይሕግዘካ። ፀገም ናይ ምፅዋርን ካብ ፀገም ናይ ምምላስን ተኽእሎ ይውስኽልካ። ጥዕናዊ ዝኾነ መጋግባን ኣነባብራን ክህልወካ ይሕግዘካ። ጽቡቕ ዝምድና ንኽትምስርትን ክትዕቅብን ይሕግዘካ። ዝያዳ ለጋስ ንኽትከውን ይሕግዘካ። ረብሓታት ጥዕና ሓጎስ ጥራይ እንተሪእና ድማ እዞም ዝስዕቡ ረብሓታት ንረኽበሉ ዝሓሸ ጥዕና ልቢ፣ ዝሓሸ ውጥረትን ስነልቦናዊ ማህሰይትን ናይ ምክልኻል ዓቕሚ፣ ዝበርትዐ ሕማም ናይ ምክልኻል ዓቕሚ፣ ዝቐነሰ ስምዒት ቃንዛ፣ ሓፈሻዊ ጥዕናዊ ኣነባብራ፣ ነዊሕ ዕድመ። ስለ ዝኾነ ሕጉሳት ሰባት ኣብ ሓዳር፣ ዕርክነት፣ ኣታዊ፣ ኣፈጻጽማ ስራሕ፣ ጥዕናን ካልኦት መዳይ ህይወትን ዝያዳ ዕዉታት እዮም። ዝሓሸ ጥዕና ኣለዎም። ዝሓሸ ጥዕና ናይ ምህላውን እንተሓሚሞም እውን ቀልጢፎም ናይ ምምላስን ብቕዓት እውን ኣለዎም። ዝሓሸ ዕርክነትን ስርዓት ሓገዝን ኣለዎም። ዝሓሸ ይልግሱ፣ ልግሲ ድማ ተወሳኺ ሓጎስ ይፈጥረሎም። ዝሓሸ ብናፃ ይሕግዙ፣ እዚ ድማ ተወሳኺ ሓጎስ ይፈጥረሎም። ንህይወት ኣቕለል ኣቢሎም ዝርዩን ትስፍዋትን እዮም። እዚ ድማ ህይወት ክቐለሎም ይሕግዞም። ንኻልኦት ሰናይ ጽዕንቶ ናይ ምፍጣር ብቕዓት ኣለዎም። እዚ ድማ ተወሳኺ ሓጎስ ይፈጥረሎም። ኣብ ዝሓሸን ዝዓመቐ ትርጉም ዘለዎን ጉዳይ ይመያየጡ፣ ዝያዳ ይፍሸኹ። እዚ ድማ ተወሳኺ ንጥዕኖምን ሓጎሶምን ሓጋዛ ይኸውን። ዝሓሸ ኣካላዊ ምንቅስቓስ ይገብሩን ኣብ መጋግቦኦም ይስተኻኽሉን። ኣብ ክንዲ ብኻልኦት ምቕናዕ ብዘለዎም ሕጉሳት እዮም። ዝነውሐ ዕድመ ይነብሩ፣ ዝበለፀ ኣፍረይትን መሃዝትን እዮም። ዓወትን ሓጎስን ዝምልከት ሓደ ዝለዓል ሕቶ ዓወት ድዩ ንሓጎስ ዝፈጥሮ ወይስ ሓጎስ እዩ ንዓወት ዝፈጥሮ ዝብል እዩ። ብዛዕባ እዚ ዝነበረ ዝጸንሐ መለኻኽታ ኣብ ናብራ ኣብ ስራሕ እንተተዓዊትካ ሓጎስ ይመጽእ እዩ ዝብል እዩ። ናይ ዝበሃላ ጸገም ዓወት መወዳእታ ዘይብሉ ምዃኑ እዩ። ኣብ ሓደ መዳይ ትዕወት፣ ካብኡ ዝበለጸ ትደሊ፣ መሊስ ካብኡ ትዕወት፣ መሊስካ ዝበለጸ ትደሊ፣ መወዳእታ የብሉን። ብመሰረቱ ዓወት ዝበሃል ፌርማታ ከይኮነስ ጠቐምቲ ሸቶታት እተግህደሉ ዘየቋርጽ ጉዕዞ እዩ። ስለዚ ንኽትሕጐስ ክሳብ ትዕወት ክትጽበ ኣይግባእን። ልክዕዩ ዓወት ሓጐስ የምጽእ እዩ፣ ግን ልዕሊ እቲ ዓወት ንሓጐስ ዝፈጥሮ ሓጐስ ንዓወት ይፈጥሮ እዩ። እቲ ሕንብርቲ ሓጐስ ክኸውን ኣለዎ። ሓጐስ ምኽንያትን ውፅኢትን ዓወት ክኸውን ኣለዎ። ከም ተፈጥራዊ ውርሻ፣ ከባቢ፣ ኩነታት ህይወት፣ ዓወትን ዝምድናን ዝበሉ ንሓጐስ ጸለውቲ ዋላ እኳ እንተኾኑ ሓጐስ ብመሰረቱ ኣብ ቁፅጥርካ ዘሎ ነገር እዩ። ዳላይ ላማ ሙሉእ ሓጐስ ንምጉንጻፍ ዘድልየና
ሓደ ነገር ጥራይ እዩ ይብል ንሱ ድማ ኣእምሮ እዩ ንኣእምሮ ዝብክልዎ ሰለስተ መርዝታት ድማ ዕርፋን ጽላኣትን ድንቁርናን እዮም ይብለና ብሓፂር ኣገላልፃ ሓጎስካን ምስኣን ሓጎስካን ብቐንዱ ኣብ ኣእምሮኻ ዝድረኽ እዩ ሰረትካን ከባቢኻን ኩነታት ሓጎስካ ናይ ምጽላው ተኽእሎ ኣለዎም ወሰንቲ ግን ኣይኮኑን ወሳኒ ኣእምሮኻ እዩ ሓጎስ ብኣመዛኒኡ ኣእምሮኻ ዝድረኽ እዩ ማለት ግና ክትጎናጸፎ ቀሊል እዩ ማለት ኣይኮነን ግን ድማ ነቲ ቀሊል ዘይኮነውን ብጻዕርን ጥበብን ናይ ምኽኣል ዓቕሚ ኣለካ ካልኦት ሰባት እንተኽኢሎሞ ንስኻ ዘይትኽእለሉ ምኽንያት እንታይ እዩ ሕጉሳት ሰባት ከም ሃገሮም ዕርቃን ተስፋ ምቑራጽ ምስልቻው ብሕታውነትን ሓዘንን የጋጥሞም እዩ ግን ነዞም ጸገማት ስዒሮም ናብ ሓጎስ ከም ዝምለሱ ዝኣምኑ ትስፍዋት እዮም ኣብ መንጎ ሕጉሳትን ዘይሕጉሳትን ዘሎ ቀንዲ ፈላላይ እውን እዚ እዩ ኣረኣእያኻ እንተዘይስተኻኺልካ ዋላ ብዙሕ ዘሕጉስ ነገር እንዳሃለወ ዕድለይ ምሩር እዩ ክትብል ትኽእል ኢኻ ዕድለይ ምሩር እንዳበልካ ድማ ክትሕጐስ ኣይትኽእልን ሓደ ብህይወተይ ሓጎስ ሓሪሙኒ ዝበለ ወዲ ናብ ኣማኻሪ ስነ ልቦና ይኸይድ እሞ ምስቲ በዓል ሞያ ከም ዝስዕብ ተመላለሱ እቶ በዓል ሞያ ጥዕናኻ ከመይ እዩ መልሲ በዓል ጉዳይ ጽቡቕ ሓሚመ ኣይፈልጥን ግን ሕጉስ ኣይኮንኩን ቤተሰብ ኣለካ ዶ እወ ጽብቕቲ ሰበይትን ተፈተውቲ ቆልዑትን ኣለውኒ ስራሕ ኣለካ ዶ እወ ኣብ ሓደ ዓብዪ ባንኪ ማኔጀር እየ ግን ሓጎስ ዝበሃል የብለይን መንበሪ ገዛ ኣለካ ዶ እወ ብናይ ባዕለይ ዲዛይን ሰራሕክዎ ጽቡቕ ገዛ ኣለኒ ግን ዕድለይ ሕማቕ እዩ ዕዳ ኣለካ ድዩ ኣረ የብለይን ጸገም ዝበሃል የብለይን ኣዕረፍቲ ኣለውካ ዶ እወ ኣብ ሓጎስን ሓዘንን ካብ ጎነይ ዘይፍለዩ ኣብ ዝደለኽዎም ገጾም ዘይዓጽፉ ኣዕረፍቲ ኣለውኒ ሃይማኖት ኣለካ ዶ እወ ኣብ ሰሙን ሓደ ግዜ ምስ ሰበይተይን ደቀይን ናብ ቤት እምነት እናኸድና ንጽሊ ኢና ሚስቲ ኣማናይ ማሕበረሰብ እውን ጽቡቕ ግዜ ንሕልፍ ኢና እንታይ ዳይ ሓጎስ ዝክልክለካ ዘሎ እንድዒ ግን ሕጉስ ኣይኮንኩን ዕድለይ ሕማቕ እዩ እቲ በዓል ሞያ ነቲ መልሲ ኩሉ መዝጊቡ ነዚ ሓጎስ ኢነ ዝበለ ወዲ እንዳረኣየ ንስኻ ዓለም ካብ ዝረኣየቶም ውሑዳት ዕድለኛታት ሓደ ኢኻ ሓጎስካ ኣብ ቢሮይ ከይኮነስ ምሳኻ እዩ ዘሎ ናትካ ጸገም ንዘለካ ዘይምድናቕን ዘይምምስጋንን እዩ ኣድናቖትን ምስጋናን ተለማመድ ሓጎስን ዕግበትን ከጎናጽፈካ እዩ ብምባል ሰሚይዎ ካብዛ ዛንታ ንርድኦ ቀንዲ ፍልፍል ሓጎስ ኣረኣእያ ምዃኑ እዩ ብዙሕ ጸጋታት ሓሊካ ኣነስ እንታይ ኣለኒ ትብል እንተኾንካ ክትሕጐስ ኣይትኽእልን ሕጉስ ኣረኣእያ ክትውንን ኣለካ ንሓጎስ ክትቅረብ ኣለካ ብተለምዶ ሓጎስ ከም ዕድል እዩ ዝቝጸር ዝበዝሕ ግዜ ሕጉስ ሰብ ዕድለኛ እዩ እዩ ዝበሃል ግን ሓጎስ ዝኾነ ሰብ ክለምዶን ክኹስኩሶን ዝኽእል እዩ ዝበዝሕ መበገሲ ሓጎስና ኣብ ኢድና እዩ ዘሎ ዳርጋ 40% ዝኸውን ሓጎስና ብምርጫናን ዓመልናን እዩ ዝውሰን ትብል ፕሮፌሰር ሶንጃ ካልኦት መጽናዕትታት ከም ዝሕብርዎ ድማ ሓጎስ 50% ኣብ ተፈጥሯዊ ውርሲ 10% ኣብ ግዳማዊ ኩነታት 40% ድማ ኣብ ውልቃዊ ምንቅስቓስ ተደረኸ እዩ ስለዚ እቲ 60% ምኽንያት ሓጎስ ዋላ እንተዘይተቆጻጸርናዮ ኣብቲ 40% ብምስራሕ ሕጉሳት ምዃን ይከኣል ኣብዚ ንርድኦ ዓብዪ ቁም ነገር ሓጎስ ኮነ ኢልካ ኾስኪስካ ክዕንብብ ዝኽእል ምዃኑ እዩ
ሕጉስ ንምዃን ኣብ ክንድብ ነገራት ኣብ ዝምድናታትን ተመኩረታትን ምትኳር ከም ዘድሊ ሊቃውንቲ ይመኽሩ። ሜክ ዊኪንግ ዝተባሃለ ሊቅ ድማ ንሓጎስ ኣገደስቲ ዝኾኑ ባእታታት ዝምድና ኣበርክቶን ዓሚቕ ፍልጠትን እዮም ይብል። ዝያዳ ሕጉስ ንኽትከውን እስክሪን ምርኣይ ገዲፍካ ንተፈጥሮ ንትፈትዎም ሰባትን ንነፍስኻ ንጠምት ድማ ይብል። ኬኒ ሎካሶ ዝተባሃለ ጸሓፊት ድማ ንሓጎስ ዝዘርጉ 3 ነገራት ትኹረት ምስኣን ፍርሕን ስእነት ህንጢናን እዮም ትብል እሞ ሓጎስ ዝፈጥሩ ድማ ትኹረት ትብዓትን ህንጢናን እዮም ትብል። ቦኒ ሎንስበሪ ዝተባሃለት ሊቅ ስነ ልቦና ሕጉስ ምዃንን ሕጉስ ኮይንካ ምቕጻልን ቃልሲ እኳ እንተዘይኮነ ግን ዘይቋርጽ ጻዕሪ ዝሓትት ከይዲ ህይወት እዩ ትብል። ሶንጃ ላይምቦምሪስኪ ዝተባሃለት ፕሮፌሰር ስነ ልቦና ብወገና ሓጎስ ዘደንፍዑ ዘምዝስዑ ዓበይቲ ተግባራት ትሕብረልና። ምግላጽ ምስጋና፣ ምኹስኳስ ትስፍውነት፣ ምውጋድ ተጨናኒዕካ ምሕሳብ፣ ምውጋድ ንርእስኻ ምስ ካሊእ ሰብ ምንጽጻር ዝብሉ እዮም። እዚ ሓፈሻዊ ኣገላልጻ ከም ዘለዎ ኮይኑ ሕጉስ ንምዃን ዝሕግዙ እዞም ዝስዑ ምኽርታት ተመልከት። 1 ምርጫኻ ሓጎስ ይኹን። ሚስጥር ሓጎስ እቶም ሽማግለ ኣይትረስዕ። ንግሆ ክትስእን ከለኻ 2 ምርጫ ጥራይ ኣለካ፣ ሕጉስ ምዃን ወይ ሕጉስ ዘይምዃን። ምርጫኻ ሕጉስ ምዃን እንተዘይኮይኑ 1,000 ዘሕጉስ ነገር እንተቐረበልካ እውን ክትሕጎስ ኣይትኽእልን። ሕጉስ ክትከውን ኢኻ ተፈጢርካ። ይኹን እምበር ሓጎስካ ብምርጫኻ ክትከስሮ ትኽእል ኢኻ። ሓጎስ ምርጫ እዩ። ሓጎስ መሪፅካ ዝመጽእን ኮስኪስካ ዝልመድን እምበር ኮፍ ኢልካ ዝዕደል ወይ ብግዳም ዝእለሽ ኣይኮነን። መቸም ዘይሕጉስ እንተደሊኻ 1,000,000 ምኽንያት ክትረክብ ኢኻ። እንታይ ይዓብሰልካ? ግን ድማ ዘሕጉስ እንተደሊኻ እውን መሊእ እዩ። ክትሕጎስ እንተደሊኻ ብፀሓይ ወጋሕታ እውን ክትሕጎስ ትኽእል ኢኻ። ዓርክኻ ሻሂ ስለ ዝኣንገደካ ተሓጒስካ ዶ? ዘይምእንጋድ እኮ ይኽእል ነይሩ እዩ። ምርጫይ ሓጎስ ኢልካ ተበገስ። ዘሕጉስ ብዙሕ ኣሎ። 2 ምስጋና ተለማመድ። ምስጋና እቲ ቀንዲ በሪ ሓጎስ እዩ ተባሂሉ እዩ ዝፍለጥ። ብረገጽ ቀንዲ ፍልፍል ሓጎስ ምስጋና እዩ። ዋላ ነቶም ደቀቕቲ ዝመስሉ ጸጋታትካ ኣመስግን። ክተመስግን እንተደሊኻ ፈጺምካ ዝምስገን ኣይትስእንን። ሎማዓንቲ ብህይወት ምህላውካ ኣመስኪንካ ዶ? ምሸት ምሸት ቅድሚ ምድቃስካ ኣብታ መዓልቲ ንዝረኸብካዮም 3 እተመስግኖም ጽቡቓት ነገራት ጸሓፍ። ብዙሕ ዝምስገን ከም ዘሎ ክትርዳእ ኢኻ። እዚ ድማ ሓጎስካ ኣብ ምውሳኽ ዓብዪ ዝተዋጽኦ ክገብረልካ እዩ። 3 ጽቡቕካ ቁፀር። ኣብዚ ዓለም ጸገም ዘይብሉ ሰብ የለን። ጸገም ዘለዎ ሰብ በይንኻ ኣይኮንካን። ግን ድማ ጸገም ጥራይ ዝተገናዘየካ ከይኮንካስ ብብዙሕ ተውህቦ ጸጋን ዕድልን ዝተኸበብካ እውን ኢኻ። ኣብ ክንዲ ጸገምካ ዕድልካ ምቑፃር ተለማመድ። እዚ ትለማመደሉ ሓደ ቀሊል መንገዲ ምስጋናን ኣድናቖትን እዩ። ብዙሓት ምስጋና ዝግብኦም ጸጋታት ኣለወኻ። ብህይወት ኣለኻ፣ ዓይነ ብርኪ ኣለካ፣ በሊዕኻ ኢኻ፣ ስድራ ኣለወኻ፣ ኣዕረኽቲ ኣለወኻ። ኣብቲ ዘለካ ጽቡቕ ነገር ናይ ምትኳር ልምዲ ኣማዕብል። ሓለቓ 50 ሓይሊ ባሕሪ ኣሜሪካ ጆኣይ ጆነስ ወዲ 23 ዓመት ኮይኑ ኣፍጋኒስታን ኣብ ልኡኽ እንዳሃለወ ብዘጋጠሞ ነቶክታ ቦምባ 2 ኣእጋሩ ስኢኑ እዩ። ብዛዕባ ሚስጥር ሕጉስነቱ ድማ ከምዚ ይብል፣ ሰባት 2 እግርኻ ሲኢንካስ ከመይ ትሕጎስ ይብሉኒ። ኣነ ድማ
ክልቲኡ እግርኩም እንዳሃለወ ከመይ ዘይትሕጎስ ይብሎም ይብል። ኣብ ክንዲ ትሰኣንካዮ እቲ ዘለካ ምቑፃር ተለማመድ። 4 ትስውነትካ ኣጠጥዕ። ትስውነት ናይዚ ዓለም ብሩህ ገኒ ናይ ምጥማትን እቲ ዝበለፀ ናይ ምጽባይን እምነት እዩ። ኣብዚ ዓለም ሕማቕን ጽቡቕን ሓቢሮም ዘለዉ እዮም። ብርሃንን ጸልማትን፣ ሰላምን ጐንፅን፣ ጥዕናን ሕማምን፣ ፍቕርን ጽልእን፣ ልግስን ቁቁዕን፣ ልውህናን ተንኰልን፣ ሕያዋይነትን ሕሰምን፣ ረኻብን ስእነትን፣ ሃፍትን ድኽነትን፣ ፍልጠትን ድንቁርናን፣ ውሕልናን ብስርውናን፣ ሓቅን ሓሶትን፣ ርህራሄን ጭካነን፣ መዓርን ዕረን፣ ሕይወትን ሞትን ወዘተ ኩልሽ ኣብ ጐና ጐኒ ኣለዉ። ጠመታኻን ትጽቢትካን ግን ወሳኒ እዩ። ኣየናይ ኣብሊጽካ ትጥምቶ? ኣየናይ ኣብዚሕካ ትጽበዮ? ኣብ ሕማቑ ካብ ምጥማትን ምጽባይን ዝርከብ ከስቢ የለን። ሕጉስ ንምዃን እቲ ጸጽቡቕ ምጥማትን ምጽባይን ተለማመድ። ትስፍውነትካ ኣጠጥዕ። 5 ተጨናኒቕካ ይትሕሰብ። ኣእምሮ ዝተዋሃበካ ክትሓስብ እዩ። ክትሓስብን ክትመራመርን ኣለካ። እንተኾነ ግን ንዘይትልውጦ ነገር ብሓሳብ ክትውጠር የብልካን። እቲ ዝሓለፈ ንምንታይ ኮነ ኢልካ ምጥዓስ፣ እቲ መጻኢ እንታይ ኮን ክኸውን እናበልካ ምጭናቕ ሕማም እምበር ካሊእ ዘምጸልካ የለን። ብዛዕባ ዘይምልከተካ ምሕሳብ እውን ካሊእ ጸገም እዩ። ንኣብነት ወጥሪ ኣሜሪካን ሰሜን ኮርያን እንታይ ኮን ይወልድ እንዳበልካ ምጭናቕ እንታይ ይዓብሰልካ? ሓደ ዘተሓሳስብ ጉዳይ ክትረክብ ከለኻ ክልተ ሕቶታት ንርእስኻ ሕተት። እዚ ጉዳይ ንዓይ ዝምልከት ድዩ? እወ እንተኾይኑ ኣነ ክልውጦ ይኽእል ዶ ዝብሉ እዮም። ሓደ ነገር ተረዳእ። ብምጭንናቕ ዝፍታሕ ጸገም የለን። ጸገም ዝፍታሕ ብስራሕ እዩ። ተጨኒቑ ጸገም ዝፈትሐ ወይ ሓድሽ ነገር ዝመሃዘ ሰብ ተራእዩ ይፈልጥን። ጭንቀት ቁም ነገር ኣይኮነን። ቁም ነገር ጸገም ምፍታሕ እዩ። እንተኽኢልካ እቲ ጸገም ምፍታሕ፣ እዚ እንተዘይክኢልካ ድማ ምቕባል። ተጨናኒቕካ ኣይትሕሰብ። 6 ንርእስኻ ምስ ካሊእ ኣይተነጻጽር። ራይኤል ዊልያምስ ዝተባህለት ጓል 16 ዓመት ተወዳዳሪት ድምፂ ኤክስ ፋክተር 2017 ዓ.ም ፈረንጂ ናብ ቀጥታ ምርኢት ወይ ከዓ ላይቭ ሾው ምስ ሓለፈት ኣቦኣ ዝመኸራ ሓፃር ምኽሪ ዓርስኺ ኩኒ ዓርስኺ ኩኒ ዓርስኺ ኩኒ እትብል ነበረት። ዓዊታ ድማ ኣብ 9 ምርኢታት ብምዕዋት ኣብ ጥቓ መወዳእታ እውን በፂሓ ነበረት። ካብ ሰባት ምህሮ ውሰድ፣ ግን ዓርስኻ ምዃን ከይትርስዕ። ገለገሊኦም ሰባት ንርእሶም ምስ ካልእ ሰባት እንዳነጻጸሩ ርእሶም ዘባኽኑ ኣለዉ። ፈጣሪ ብኽንደይ ጥበብ ዝፈጠሮ ሰብ ከመይ ዓርሱ ምስ ካሊእ እንዳነጻጸረ ተፈጥሮኡ እንተብህኡን የባኽን። ዓርስኻ ምስ ካሊእ ሰብ ምንጽጻር እቲ ዝዓበየ ክሳራ ጥራይ ከይኮነስ እቲ ዝዓበየ ገበን እውን ይመስለኒ። ፈጣሪ ንስኻ ተልየኒ ኢኻ ኢሉ ፈጢሩካስ ኣይፋልእ ከልእ ክኸውን ዝደሊ ኢልካ ምስ ፈጣሪ ከም ምምጓት ዝቑፀር እዩ። ንስኻ ብተውህቦ፣ ብኽእለት፣ ብመልክዕ፣ ብቕርፂ፣ ብዝምድና፣ ብስሓቕካ፣ ብብኽያትካ ካብ ካልኦት ዝተፈለኻ ኢኻ። ፍጹም ንዓኻ ዝመስል ነይሩ ይፈልጥን የለን ንቐጻሊ እውን ኣይመስእን። ንስኻ ፍሉይ ሰብ ኢኻ። ፍሉይ ሰብ ኢኻ ማለት ካብ ካልኦት ትበልጽ ወይ ትሓምቕ ማለት ኣይኮነን። በቃ ፍሉይ ኢኻ። ካብ ካልኦት ሰባት ተመክሮ ውሰድ፣ ነገር ግን ፍሉይነትካ ኣኽብር። ዓርስኻ ኩን፣ ውህብተኻ ኣማዕብል። መወዳድርትኻ እቲ ትማሊ ዝነበርካዮን ጽባሕ ክትኮኖ እትደሊ ንስኻ ይኹን።
ከምዚ ምስ ትገብር ምስ ተፈጥሮኻ ስለ እትሳነ ሓጎስ ክህበካ እዩ። ብኣንጻሩ ርእስኻ ምስ ሰባት እንድሕር ተነጻጽር ግና ኣይ ካሊእ ኣይ ንስኻ ኣጎላጎል ስለ እትኸውን ግዳይ ቀውሲ መንነት ኢኻ ትኸውን። ኣብ ከምዚ ዓይነት ኩነታት ሓጎስ ክትረክብ ኣይትኽእልን። 7 ተግባራት ሕያዋይነት ተለማመድ። ንእሽተይ ተግባር ሕያዋይነት ንዓኻ ፍልፍል ደስታ ነቲ ተጠቃማይ ድማ ሓገዝ ክትከውን ትኽእል እያ። ጽርግያ ምስጋር ዝተጸገማ ሽማግለ ብድሓን ክሰግራ ምሕጋዝ ወይ ዝናብ ዝወቃዕ ዘሎ መንእሰይ ብመኪናኻ ምምላእ ብዙሕ ዋጋ ይኽፍልን ግን ብዙሕ ሓጎስ ዝፈጥር እዩ። ብርግጽ ከም ሕያዋይነትን ልግስን ሓጎስ ክፈጥር ዝኽእል ነገር የለን። ሕያዋይነት ተለማመድ ግን ንባዕላኻ ሕያዋይ ምዃን ወይ ከዓ ሰልፍ ኮምፓሽን እውን ኣይትረስዕ። 8 ለጋስ ኩን። ልግሲ ካብቶም ዝተረጋገጹ መንገድታት ሓጎስ ሓደ እዩ። ለጋስ ንኽትከውን ሃፍታም ምዃን ግድን ኣይኮነን። ዘድልየካ ወሃባይ ልቢ እዩ። መብዛሕትኦም ሃፋትም ሓጎስ ዘይረኽቡ ስለ ዘይካፍሉ እዩ። ካብ ዘለካ ምክፋል ዓብዪ ሓጎስ ክህበካ ይኽእል እዩ። ዘለካ ኢኻ ተካፍል። ዘለካ ገንዘብ፣ ኣቕሓ፣ ሓሳብ፣ ምኽሪ ወይ ፍሽኽታ ክኸውን ይኽእል እዩ። ለጋስ ኩን። 9 ወለንታዊ ኩን። ወለንታዊ ወይ ከዓ ቮለንቲር ምዃን ካብቶም ሓጎስ ዝፈጥሩ ተግባራት ሓደ እዩ። ብዘይ ገንዘብ ስለ ተገልግል ንባዕልኻ እትህቦ ግምት ይዓቢ፣ ትርጉም ትረክብ፣ ሓጎስ ድማ ትረክብ። ኣብ ወለንታውነት እትህቦ እቲ ዝዓበየ ሃፍቲ ግዜኻ እዩ። ግዜ ድማ እቲ ዝኸበረ ሃፍቲ። 10 ዝምድናኻ ኮስኩስ። ወዲ ሰብ ማሕበራዊ እንስሳ ስለ ዝኾነ ምስ ሰባት ዝምድና ይደሊ እዩ። ሓደ ፍልፍል ሓጎስ እውን ጽቡቕ ዝምድና እዩ። ብርግጽ ጽቡቕ ዝምድና ካብቶም ሓጎስ ዝፈጥሩ ነገራት ኣብ ቅድሚት ዝስራዕ እዩ። ዝምድና ብስጋ፣ ብፍቕሪ፣ ብሓዳር፣ ብዕርክነት፣ ብጉርብትና፣ ብስራሕ፣ ብማሕበር ወዘተ ክፍጠር ይኽእል። ሕጉስ ምስ ዝገብሩኻ ሰባት መሪፅካ ተመሓዞም። ኣብ እዋን ጸገምካ ምስ ዘባጭውልካ ዕርክነት ኣይትፍጠር። ዝምድና ከም ተኽሊ እንዳኾስኮስካን እንዳተኻናኸንካን ዝዓብን ዝዕንብብን እዩ። ዝምድና ፍልፍል ሓጎስካ ንኽኸውን መዛምድትኻ ምምራፅን ዝምድናኻ ምክንኻንን ከድልየካ እዩ። ዘየኽብረካ ዘይግደሰልካን ዘየዳምፀካን ዘመድን ተመሪፅካ ሓጎስ ክህበካ ክትጽበይ ትኽእልን። ብኻሊእ መዳይ እቲ ዘኽብረካ ዝግደሰልካን ዘዳምፀካን ኣኽቢርካን ተኻናኺንካን ተዘሒዝካዮ ከምኡ ኮይኑ ክቕጽል ኣይኽእልን። ሰናይን ሓጋዛይን ዝምድና መሰረት ሓጎስ እዩ። ዝምድናኻ ኮስኩስ። 11 ስራሕኻ ብፍቕሪ ስርሓዮ። ስራሕ ፍልፍል ኣታዊ ጥራይ ከይኮነስ ፍልፍል ሓጎስ እውን እዩ። ስራሕ ፍልፍል ሓጎስካ ክኸውን ዝኽእል ግና ብፍቕርን ብተመስጦን ትሰርሖ እንተኾይኑ እዩ። ስራሕ ከም ግቡእን ፍልፍል ኣታውን ጥራይ ከይኮነስ ከም መዘናግዒ እውን ደስ ኢሉካ እትሰርሖ እንተኾንካ ፍልፍል ሓጎስካ ክኸውን እዩ። ብዝተኻእለ መጠን እቲ እትፈትዎ ስራሕ ክትሰርሕ ፈትን። ክሳብ እትፈትዎ ስራሕ ትረክብ ስራሕኻ ንምፍታው ተጣበብ። ኣዝዩ ትርጉም ዝህበካ ስራሕ ምስራሕ ጽቡቕ እዩ፣ ግን ክሳብ ከምኡ ዝበለ ስራሕ እትረክብ ኣብቲ እትሰርሖ ዘለኻ ስራሕ ትርጉም ድለ። ተፈታዊ ስራሕ ማለት ሕድሳት፣ ክብሪ፣ ትኹረትን ዕላማን ዝሓዘ ምዃኑ ሊቃውንቲ ይዛረቡ። 12 ዘሕጉሱ ተዘክሮታት ኣስተማቕር።
زحقوسو تذكرتات كاب بمحساب بمصحاف بمسأل وين خالقت بمكفال كتستوى أورم تخليها حدا عركها زقبرلكا وعلتا ويكا فقرني خاستوهاوكا يهياب دقاقيبكا بمحساب بمصحاف بمسأل وين خالقت بمكفال أستمعرو زحقوسو تذكرتات كان دامرزكا بداقم مصوات ويكا عري بلينك ناي مستمقارن زي حوسو تذكرتات كاخوني الكاناي مدمساسن طبب أمعبل حقوس فترة الكايو 13 نشيطوتات كا وفو يكون عوات مالت بقصالنت اندا معبلو زخدو شيطوتات بقصالنت اندا غهركا مقعازيو عوات كيدنبر فيرمات ايكونن عوات حدا شيطو جيدكا نخالي شتو تدالولو مليسكا تحدش شتو جيدكا نخالي حدش شتو تدالولو زي قارص كيديو حدا خلت سلسته زخونو اقدست تبلوم شتوتات محزن ازياتهم نمعوات ملؤ غزي خنصعرخا نمهابن ناب عوت كبكعكاي خيليو قصالنت زلو عوت دما فلفل قصالنت زلو حغوسيو حغوس دما مليسو فلفل عوت كاي خون تمغاغبتيوم 14 فتنا تبدهلو استراتيجي حانصص بدهو أكال هيوتيو بدهو زي قاطمو سب زموت ترايو أبز عالم صقم وطرت حزن كقاطمك قدنيو نزيهم كتوقدهم أيتخيلن زيهم سيعرهم رخمش كيبلوها اتبدهلو ميلاتات كتمهزقنا تخيليها نمبزحتهم صقماتن فتناتاتن كتتصورهم ويكتودهم تخيليها مفتح زي ولو صقم يلن نتوم قاطمهم خازلو صقماتون مفتح يلووميو قداماي كتمعبلو زلكا يخئل يزبل امنتيو يخئل يزبل دارغا زي كالو يلن أيكئلن زبلون دارغا زي كالو يلن قليهم فتناتات جن لعلي تخولو خاخونو سلزخولو حق السوات محتات كدلي كايو كابتو خولو سواتن لعل زخونة دما مقبال تلمامد إذا مقبار قليل لي أيكونن جن السخاون قليل سوا يكون كان يخئل إبل مو فتنو لو ما أنت خندد الله يتمرر كي تحلل هيوتك ساب زهالوه تسفالو فتناتات كحلقوها خمس مصو محلقاتات كي كونس كولحوها خمس مصو موردات عنينكا بدحيوم صقمات كتودهن قلقا دما حقوس كتركب يخا قللي كاونتي يتزعبي حقوس زعبي صقم بمفتاح يزركب يبلو 15 يقريتا تمهار يقريتا مقبار زخؤلو برتعات تراي أمس بلا بهالالو إمتاز ملكت حانت حط تراي نرأس خاحتت إذا إمتا قاسيرة بمقوع زي انتا يربح ولا حدا إذا انتو خينو مبال نزا حصار هيوت أقديد كام حصاريو نسوات كمان عشتي قلعت كسرهم شعو بدلو من الكا هاي تبلن مچم قلعا بدلن الكا حنان هاي تبلن مالت جن قداي بدل كن مالت هيكونن بدلت مكتولو ميلا ممهازن كاب حدا بدل تماهيركا داقم كي تبدل مستوعالن قدني أدلاين تغينو دما مفتحتت اكلبا همزي أقبرني اندابلكا مبالغن انتاي كعبسلكا يقريتها مقبار لعلو كله تخسب نسخيخا أخرتكا وانينكا خطقبرن تعلناها خطحلن يحقزكا يقريتها مقبار تتلماميدكا عقوس كتكونيها 16 نفسها تخنافن
ሓንቲ ዳግም ክትስራሕ ዘይትኽእል ክባር መኪና እንተትውሃብ ከመይ መሓስካያ? ከይትበላሽወካ ተኸናኺንካ ክትጥቀመላ ነርካ። ሰውነትካ ካብታ መኪና ዝያዳ ክንክን የድልዮ ብዝኾነ ኣቕሓ ክትካእ ወይ ክልወጥ ስለ ዘይኽእል ተገዲድካ ገለ ክፋል ኣካልካ ለውጢ እንተገበርካሉ እውን ናብቲ ዝነበሮ ክምለስ ኣይኽእልን። ሰውነትካ ፅሬት፣ ምግቢ፣ ምንቅስቓስን ምህዳስን የድልዮ። ብኣመጋግባ፣ ብኣካላዊ ምንቅስቓስ፣ ብፅሬትን ብሰሓቕን ኣካላውን ኣእምራውን ጥዕናኻ ክትሕሉ ትኽእል ኢኻ። ነብስኻ ምክንኻን ንህይወትካ ዋጋ ካብ ምሃብ ዝብገስ እዩ። ምልክት ጥዕናውነትካ እውን እዩ። ነብስኻ ምክንኻን ስስዕ ኣይኮነን። ስስዕ ዝበሃል ዘይግባኣካ ምድላይ እዩ። ነብስኻ ምክንኻን ግና መሰልካ ጥራይ ከይኮነስ ሓላፍነትካ እውን እዩ። ሰውነትካ ሸለል እንዳበልካ ሓጎስ ክትውስኽ ምሕሳብ የዋህነት እዩ። ንስኻ ሸለል ዝበልካያ ህይወት ካልእ ሰብ ክከናኸና ምሕሳብ ድማ ጌጋ ጥራይ ከይኮነስ ስስዕ እውን እዩ። ሓላፍነትካ ንኻሊእ ሰብ ምድርባ እዩ። ነብስኻ ተኸናኸን። 17 ዕላማ ይሃልኻ። ቪክተር ፍራንክል ዝተባሃለ ካብ ቤት መዳጎኒ ናዚ ጀርመን ዝወፀ ወይ ከዓ ሰርቫይቨር ኣብ ህይወት ትርጉምን ዕላማን እንተሃሊካ ዘይትሰግሮ ፀገም ዘይተግህዶ ሕልሚ የለን ይብል። ካብ ቤት መዳጎኒ ኦሽዊዝ ዝወፁ መብዛሕትኦም ኣብ ህይወቶም ትርጉም ዝረኸቡ እዮም ድማ ይብል። ብርግፅ ትርጉምን ዕላማን በዓል ሸቶ ኮይኑ እቲ ዝዓበየ ሓጎስ ዝህብ እውን እዩ። ዕላማ ይሃልኻ። ዕላማ ምህላው ማለት ህይወትካ ሸቶታትን ትርጉምን ከም ዘለዋ ጌርካ ክትቆፅራ ዘኽእለካ ምኽንያት ምርካብ ማለት እዩ። ዓለም ብምንታይ ክትዝክረካ ትደሊ? እዚ ሕቶ እዚ ዕላማኻን ትርጉም ህይወትካን ክተነፅር ክሕግዘካ እዩ። ዕላማኻ ክሳብ ዘነፀርካ ሰባት ብዛዕባ ዝብልዎ ብዙሕ ኣይትገደስ። ሰባት ዝብልዎ ውልቃዊ ርእይቶኦም እምበር ኩሉ ሻብ ሓቂ ይኮነን። ገለገለ ሰባት ተገናዘይቲ እዮም። ኮነ ኢሎም ክሕዝኑኻ ክብሉ ገለ ሕማቕ ነገር ክብሉኻ ይኽእሉ። ኩሉ ሻብ ኣብ ዕላማኻ ጽናዕ። 18 ስእሊ ርእስኻ ኣጸብቕ። ንርእስኻ ኣብ ርእስኻ ክትስእሎን ከለኻ ከመይ ትረኽቦ? ሕጉስን ዕዉትን ዶ ወይስ ጉስቁልን ሰነፍን? ሕጉስን ዕዉትን ሰብ እንተኾይኑ ዕድለኛ ኢኻ፣ ዝያዳ ኮስኩሶ። ከምኡ እንተዘይኮይኑ ግን ስእሊ ርእስኻ ቀይር። ርእስኻ እትስእለሉ መንገዲ ኣብ ዓወትካን ሓጎስካን ጽኑ ኣለዎ። ንርእስኻ ጠቓምን ተፈታውን ሰብ ጌርካ ስኣሎ። ትሑትንያትን ስምዒት ታሕተዋይነትን ኣወግድ። ብዘይ ፍቓድካ ዘተሓሕተካን ዘናእሰካን ሰብ የለን። ሕጉስን ተፈታውን ስእሊ ርእስኻ ቀሪጽካ ኣብ ርእስኻ ሓዝ። ኩሉ ሻብ ንግሆም ክትስእ ኣነ ሕጉስ ሰብ እየ፣ ብዝበለፀ ሕጉስ ሰብ እንዳኾንኩ ድማ ይኸይድ ኣለኹ በል። ኣስተውዕል። ንሓጎስን ዓወትን ኢኻ ተፈጢርካ። ሕጉስን ዕዉትን ህይወት ባዕልኻ እንተዘይከሲርካዮ ከልካሊ የብልካን። 19 ንርእስኻ ኣሕይል። መቸም ድኹምን ተስፋ ኣልቦን ኮንካ ሕጉስ ክትከውን ኣይትኽእልን። ተኣምር ዝሰርሕ ተቐዲሑን ተዘርጊሑን ዘይውዳእ ዕቑር ዓቕሚ ከም ዘለካ ትፈልጥ ዶ? ዋጋ የብልካን ብዝብል ዘይሓቃዊ እምነት ተጸሊኻ ትኸውን፣ ከምኡ ኣሚንካ ትኸውን። እዚ ሓሶት እዩ። ሕጉስን ዕዉትን ህይወት ንምንባር እትኽእልን ዝግባኣካን ተኣምረኛ ሰብ ኢኻ። እቲ ሕጉስን ዕዉትን ህይወት ናይ ምንባር ሕልምኻ ግና ብሓደ ለይቲ ዝገሃድ ኣይኮነን። እዚ ስለ ዝበልካ እውን ኣይገሃድን። ፈለማ
ሕጉስን ዕዉትን ህይወት ዝግባእካ ምዃኑ እመን። እዚ ጋህድን ምግባር ሎማዓንቲ ጀምር፣ ብዘይ ምቁራጽ ቀጽል። ኣብ ከይዲ ሕልምኻ ጋህዲ ኮይኑ ክትረኽቦ ኢኻ። እቲ ተቐዲሑን ተዘርጊሑን ዘይውዳዕ ዕቑር ዓቕምኻ ጋህዲ ክትገብሮ ኢኻ። እዚ ንምግባር ብርቱዕን ዘይሕለልን ኩን። 20 ቀስ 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 በል። ኣብዚ ዓለም ዘድልየካ ውሑድን ቀሊልን እዩ። ብዙሕ ነገር ምግፋጥን ተብተብ ማልን ኣየድልየካን። ዘድልየካ ነቲ ዘድልየካ ውሑድ ጉዳይ ብፍቕሪ ብኣቓልወን ብፅሬትን ምስራሕ እዩ። ንምንታይ ደኣ ኩሉ ሻብ ተብተብ ትብል? ኣመል ኣመል እዩ። ዓለም ተብተብ ክትብል እያ ትነግረካ፣ ሚድያ እዚ እዩ ዝነግረካ። ግን ዘድልየካ ባዕልኻ ኢኻ ትፈልጦ። ኣነ ብሓቂ እንታይ እየ ዝደሊ ኢልካ ንባዕልኻ ሕተት። ሎማዓንቲ እንታይ ክሰርሐለን ኢልካ ሓደ ወይ ክልተ ሰለስተ ነገራት ተልም። ንሰን ብዝለዓለ ፍቕርን ኣትኩሮትን ስራሕየን። ኣብቲ ተረፍ ግዜኻ ቀስ ኢልካ ሃሉ። እወ ምህላው ተለማመድ። ምህላው ብህይወት ምህላው ጥራይ ከይኮነስ ሕድሕድ ሴኮንድ ህይወትካ ብንቕሓትን ብዘይ ፍርድን ምንባርን ምስቲ መቓረን እዩ። ንግሆት ትበልዓ ቁርሲ ቀስ ኢልካ እንዳስተማቐርካ ብልዓያ። ናብ ስራሕ ክትከይድ ዘላ ፀሓይ ወጋሕታ ኣስተማቕራ። ብፅቡቕ ፍሽኽታ ማክያቶ ዘቕረበትልካ ኣሳሳይት ትኩረት ሃባ። እዚ እዩ ብዛ ሴኮንድ እዚኣ ምህላው ማለት። ቀስ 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 በል። ጎይኻ ትፈጥሮ ተኣምር የለን። 21 ድሌታትካ ኣኽብር። ድሌትካ ፀወታ ኩዕሶ እግሪ ምርኣይ ወይ ፅሙዋ ምዃን ክኸውን ይኽእል። እዚ ንምግባር ፍቓድ ኣይትሕተት፣ በቃ ግበሮ። ምግቢ መንፈስካ ጽባቐ ወይ ሙዚቃ ወይ ሲኔማ ምስትመቓር ክኸውን ይኽእል። ብኡ ተሃደስ። እዚ ንምግባር ተፍቅድ እንትኾንካ ንሓጎስካ ዋርድያ ትገብሩ ኣለኻ ማለት እዩ። ድሌታትካ ኣኽብር። እዚ ማለት ግን ድሌታትካ ከተኽብር ድሌት ካልኦት ክላእ ማለት ኣይኮነን። ድሌታትካ ክብር ክበሃል እንከሎ ኣብ ክሊ ናጽነትካ ዘለዉ ድሌታት እዩ። ድሌታትካ ንምኽባር ፍቓድ ኣይትሕተት። ድሌታትካ ምኽባር ኩሉ ደስ ዝበለካ ምግባር ማለት እውን ኣይኮነን። እቲ እትፈትዎን እተኣምነሉን ምግባር ማለት እዩ። 22 ዘድልየካ ሓገዝ ሕተት። ኩሉ ሰብ ነናይ ባዕሉ ሞያን ፍልጠትን ኣለዎ። ሓደ ሰብ ዝተወሰነ ሞያ ወይ ፍልጠት ክህልዎ ይኽእል እዩ። ኩሉ ዓይነት ሞያን ፍልጠትን ክህልዎ ግና ኣይኽእልን። ዘይትፈልጦን ዘድልየካን ንበዓል ሞያ ምሕታት ብልሓት እምበር ስንፍናን ውርደትን ኣይኮነን። ዝበለጸ ሕጉስ ንምዃን ሊቃውንቲ ምሕታትን ጽሑፋት ሊቃውንቲ ምንባብን ጠቓሚ እዩ። ብፍላይ ኣብዚ ዘበነ ኢንፎርሜሽን ኮንካ ዘድልየካ ነገር ሓቲትካ ንምርካብ ቀሊል እዩ። ጎጉል ኣለካ ክሕግዘካ ወጥኡ ተዓጢቑ ደው ዝበለ ምሕታት ጥራይ ልመድ። ኣዕርኽትኻ ቤተሰብካ ወይ መሳርሕትኻ እንከድልዩኻ ክሕግዙኻ ሕተቶም። እቲ ባዕልኻ ትኽእሎ ንሰባት ከየሽገርካ ባዕልኻ ግበሮ። እቲ ዘይትኽእሎ ግና ሓገዝ ሕተተሉ። 23 ፍሽኽታ ተለማመድ። ስለዚ ተሓጐስና ንፍሸኽ ኢና። ብኻሊእ መዳይ ፍሽኽታ ሓጎስ ይወልድ እዩ። ሓጎስ ኣመል እዩ። ኣመል ፍሽኽታ ኣመል ሓጎስ ክወልደልካ ይኽእል እዩ። ፍሽኽታ ተለማመድ። እዞም ምኽርታት ምስ ፍልጠትካን ተመክሮኻን ኣዋሲብካ ተጠቐመሎም። ኣመል ወይ ከዓ ሃቢት ክንደይ ዝኣክል ብርቱዕን ጸላውን ከም ዝኾነ ይፍለጥ እዩ። ኣመል ሕማቕ ይኹን ጽቡቕ ይልመድ እዩ። እቶም ልዕል ኢሎም ዝተቐመጡ ምኽርታት ድማ
ብልምምድ ኣመልካ ክትገብሮም ትኽእል ኢኻ። ዝበለጸ ሕጉሳት ብዝኾንና ቁፅሪ ብዝበለጸ ዕዉታት፣ ብዝበለጸ ፈላጣት፣ ብዝበለጸ መሃዝቲ፣ ብዝበለጸ መፍረይትን ብዝበለጸ ጥዕናና ሕልውን ንኸውን። ሓጎስ ባዕሉ ተደላይ ኣብ ልዕሊ ምዃኑ ዝሓሸ ኣታዊ ንኽህልወና መሃዝቲ ንኽንከውንን ዘይተጸለውቲ ንኽንከውንን ከም ዝሕግዝ እውን መጽናዕትታት ይሕብሩ። ስለዚ ንሓጎስ ምጥባብካ ኣድላይን ግቡእን እዩ። ሓንቲ ሮዝ ዝተባህለት ጓል 87 ዓመት ተምሃሪት ኮሌጅ ነበረት። ንመምሃርታ ኣብዚ ዕድመ እዚ ኣብ ኮሌጅ ኣትያ ብምምሃራ ጥራይ ከይኮነስ ብተመኩራን ብታሕጓሳን እውን ተነቓቕሖም ስለ ዝነበረት ዘረባኣ ክሰምዑ ኩሉ ሻብ ይህንጠዩ ነበሩ። ስለዚ ኣረግና ይኮናን ፀወታና ንገድፍ፣ ፀወታ ስለ ንገድፍ ኢና ንኣርግ ድማ ትብሎም ነበረት። ሕጉስን ዕዉትን ህይወት ንምንባር ሕልሚ ክህልወካ ኣለዎ። ብተወሳኺ ክትስሐቕን ክትቅልድን ኣለካ ብምባል ድማ ተነቓቕሖም ነበረት። ኣስተውዕል፣ ንሓጎስን ንብልጽግናን እምበር ንሓዘንን ንጉስቁልናን ኣይተፈጠርካን። ወሳኒኡ ድማ ንስኻ ኢኻ። ሓጎስካ ኣብ ኢድካ እያ ዘላ። ናይቶም ሽማግለ ሰብኣይ ሚስጥር ሓጎስ ኣይትረስዕ። ንግሆ ክትስእ እንከለኻ ክልተ ምርጫታት ጥራይ እዮም ዘለውኻ፣ ሕጉስ ምዃን ወይ ሕጉስ ዘይምዃን። ሕጉስ ምዃን እንተመሪጽካ ክህልካል የብልካን። ሓጎስ ሓደ ግዜ በፂሕካዮ ትወርደሉ ፌርማታ ከይኮነስ በብግዚኡ እንዳኮስኮስካ ትጓዓዞ መንገዲ ምዃኑ እውን ኣይትረስዕ። ሓጎስ ህበየለኻ እናበልካ ምድላይ ግን ኣየድልየካን። ጽቡቕን ሙሉእን ህይወት ንምንባር ፃዕርን ክትገብር ሓጎስ ባዕሉ ክመጽእ እዩ። ትስፉነት ኣነቓቓሕቲ ሓሳባት። ደራሲ ዓወት ልጃለም፣ ተራኺ ዓወት ልጃለም፣ ሳልሳይ ሕታም። ምዕራፍ 4 ሓጎስ።